ኤርትራውያን ተቀማጦ ሽቱትጋርድን ከባቢኣን ጀርመን ስንኩላን ነብሶም ኪሎም ኣፍሬቲ ዝኾኑ ልባይታን ምፍጣር ዝግበር ዘሎ ዕማማት ንምዕዋት ሓገዛቶም ብዝለዓለ ከም ዝቕጽልዎ ኣህጉራዊ ማዕቲ ስንኩላን ምኽንያት ብምግባር ኣብ ዘካየድዎ ምትእኽኻብ ኣረጋጊጾም ኣቦ ወንበር ማሕበር ስንኩላን ኣብ ሽቱትጋርድን ከባቢኣን ኣቶ ሁሴን ኸሊፋ ንንጥፈታት ማሕበር ኣመልኪቱ ኣብ ዘቐረቦ ጸብጻብ እቲ ማሕበር ካብዚ ምስረታት ሒዙ ምስ ማሕበራትን ጉድሳት ውልቀ ሰባትን ብምትሕብባር ኣብ ማዕላ ስንኩላን ዝውዕል ዝተፈላለየ ሓገዛት ከም ዘበርከተ ብምሕባር ወደብትን ኣካየድትን ናይቲ ሓገዝ ንዝምስገን ንጥፈታቶም ብዝለዓለ ክቕጽልዎ ተላብዩ ኣቦ ወንበር መንእስያት ህግደፍ ኣብ ኤውሮጳ ኣቶ ቴድሮስ ጎይቶኦም ብወገኑ ምሕብሓብን ምሕጋዝን ስንኩላን ንመንግስቲ ጥራይ ዝግደፍ ዕማም ስለ ዘይኮነ ነፍሲ ወከፍ ዓቕሚ ዘለዎ ዜጋ ኣበርክቱ ክገብራ ዝኻኺሩ ንስንኩላን ዝግበር ሓገዛት ሕልናዊ ዕግበት ዝፈጥር ምዃኑ ዝጠቐሰ ኣቦ ወንበር ማሕበረkom ኤርትራውያን ነበርቲ ሽቱትጋርድን ከባቢኣን ኣቶ ገብረትንሳኤ ገብረ ዝግብግዲኡ ማሕበራት ህዝባዊ ሰረታዊ ሒሰንን ኣደልዲለንን ብሓያል ናህሪ ክጓዓዛ መድረኽ ዝጠልቦ ከም ዝኾነ ኣስሚሩሉ እቲ ሓያል ውህደትን ውዳቤን መንእስያት ዝተንጸባረቐሉ ኣጋጣሚ ጉጅለ ባህሊ ኣሰር ህፃናት ሽቱትጋርድን ካልኦትን ብዘቕረብዎ ዝተፈላለዩ ባህላዊ መሰናድኦታት ደሚቑ ከም ዝነበረ ካብቲ ቦታ ዝበፅሓና ሓበሬታ ኣመልኪቱ